ጥበብ መስተራኽብ ወይ ከዓ ኮሙኒኬሽን ብኸመይ ነመሓይሽ ኣነቓቓሒ ኣስተምህሮ ጂምሮን ምንጭ ጽሑፍ ኣውዲዮ ቡክ ስቶር ትርጉም ገብረ ሚካኤል ፍስሐየ ካልኣይን ናይ መወዳእታን ክፋል 6 ንተዓዘብትኹም ኣለልይዎም ሰባት መስተራኽብ ክገብሩ ከለዉ ዝፍጽምዎ ዝዓበየ ጌጋ ንኹሎም ሰባት ብሓደ ዓይነት ኣገባብ ዝዛረብዎም ምዃኖም እዩ እንተኾነ እቶም ዓበይቲ ክኢላታት መስተራኽብ ኣብ ሓደ ክፍሊ ዝሰርሕ ኣገባብ ኣብ ካልእ ክፍሊ ዘይሰርሕ ክኸውን ከም ዝኽእል ይፈልጡ እዮም መልእኽትኻ ብዛዕባ ከመይ ጌርካ ትዛረብ ጥራይ ዘይኮነስ ብዛዕባ ከመይ ጌሩ ይሰርሕ ዝብል እውን እዩ እዚ ድማ ሰማዒኻ መን እዩ ኣብ ዝብል ዝምርኮስ እዩ ኣድማዕ ክትከውን ተደሊኻ ከመይ ጌርካ ንሰማዕትኻ ከተለሊ ከም ትኽእል ክትመሃር ኣለካ እስከ ብዛዕባ ዝሕሰብ ንሓደ ቆልዓ ከም ንሓደ ኣካያዲ ዋኒን እትዛረቦ ኣገባብ ጌርካ ትዛረቦ ዲኻ ኣይፋሉን ንሓደ ጋሻ ሰብ ብዛዕባ ራእይኻ ከምቲ ንመሳርሕትኻ ትገልጸሎም ጌርካ ትገልጸሉ ዲኻ ኣይፋሉን እቲ ሕመረት መልእኽቲ ተመሳሳሊ ክኸውን ይኽእል እዩ እቲ ትጥቀመሉ ኣገባብ ግን ነቲ ዘለኻዮ ክፍሊ ወይ ሰማዕትኻ ዝሰማማዕ ወይ ዝምጥን ክኸውን ኣለዎ ከምዚ ምስ ትገብር ኢኻ ድማ ኣቓልቦ እትስሕብን እምነት እትሃንጽን ንሰማዕትኻ ምልላይ ወይ ከዓ ምፍላጥ ማለት መንነትካ ምቕያር ማለት ዘይኮነስ በሊሕ ምዃን ንዘለኻዮ ክፍሊ ምንባብ ወይ ምርዳእ ንመን ትዛረብ ኣለኻ ምፍላጥን ንዓኻ ጥራይ ዘይኮነስ እንተላይ ንዕኦም ዝዛረብ ቃና ቋንቋን ፀዓትን ምምራጽን ማለት እዩ ገለ ብስነ መጎድ ዝምልሱ ሰባት ኣለዉ ገለ ብስምዒት ዝምልሱ ኣለዉ ገለ ሰባት ዝርዝር መግለጺ ይደልዩ ገለ ድማ ሓፈሻዊ ስእሊ ይደልዩ ስለዚ ስራሕካ ነዞም ኩሎም ዘገድሶም እንታይ ከም ዝኾነ ምልላይን ክሰምዑኻ ብዝኽእሉ ብዝቐለለ ኣገባብ ምዝራብን እዩ እቲ መፍትሕ ከምዚ እዩ ንቕሓት የድልዮ ህላወይኻ የድልዮ እንታይ ዓይነት ግብረ መልሲ ይህቡ ከም ዘለዉ ምዕዛብ የድልዮ ብንጥፈት ድዮም ዝካታተሉ ዘለዉ ኣብ ድንግርግር ድዮም ኣትዮም ዘለዉ ደኺሞም ድዮም ዘለዉ ነዞም ምልክታት እዚኦም ሸለል ኣይትበሎም ኣስተኻኽል ቋንቋኻ ቀይር ነጥብኻ መዓራሪ ቀሲልካ ተዛረብ ኣብነት ሃብ ሕቶ ሕተት መስተራኽብ ክልተ መድያዊ ልውጥ ሓሳባት እዩ እቶም ንፉዓት ክኢላታት መስተራኽብ ድማ ብቐጻሊ ዝተኻኸሉን ዋላ ስቕታ እንተሃለወ ንመልሲ ዕንጋለ መልሲ ዝህቡን እዮም እዚ ብፍላይ ምስ ተፈላለየ ድሕረ ባይታ ሞያን ዕድመን ዘለዎም ሰባት ትሰርሕ እንተሃሊኻ ኣዝዩ ኣገዳሲ ነገር እዩ ንሓደ ሰብ ኣዝዩ ዘገድሶ ነገር ንሓደ ካልእ ሰብ ትርጉም ዘይብሉ ክኸውን ይኽእል እዩ ንሓደ ኣዝዩ ዘጽልኦ ነገር ንሓደ ካልእ ሰብ ፀዓት ዝፈጥር ክኸውን ይኽእል እዩ ኣብ ሓደ ዓይነት ኣገባብ ኣዘራርባ ተሸኺልካ እንተተሪፍካ ክትበጽሖ ዝነበረካ ዕድላት ደሪቱካ ኣለዎ ማለት እዩ ብኣንጻሩ ተዓጻጻፍ እንተኾንካን ናይ ምስትኽኻል ዓቕምኻን ትዕቢኻን ምስ ዝኾነ ሰብ ኣብ ዝኾነ ቦታ ክራኸብ ዝኽእል ክኢላ መስተራኽብ ኮንካ ኣለኻ ማለት እዩ ስለዚ ነዚ ኣገባብ እዚ ኣብ ዝኾነ ቦታ ተግብሮ ንሓላፊኻ ካብ ናይ ዓርክኻ ብዝተፈለየ ኣገባብ ተዛረቦ ንሓደ ብዕድመ ዝደፍአ እትጥቀመሉ ቃና ካብቲ ምስ ሓደ መንእሰይ ክትዛረቦ ከለኻ እትጥቀመሉ ቃና ዝተፈለየ ምዃኑ ኣስተውዕል
ملأختها بلكعنت نمتحللاف كحجزك كام أنتي قدم مزرابك سمع سبات نتبلكع سمعهم تتزاربك يسمعوها بخوفة لبي قربخان بنطفتي واسؤن ازي نايقات امز فتر زي كونس زمعبل طبابيو سلازي بنصر كتزارب تراي زي كونس بلبونا ختزارب كمزلك حسب ملأختها نتهموتن نتأب كرميخا زلو سبن كمزمت انجير كسر عيو ازي دما مستراخب أدمع زخونلو تراي زي كونس حيال زخونلو منقديو قطر شوعات حيال دمص معبل دمصخا لعل ترا دمصيو دمصخا هلاويو دمصخا مننتيو دمصخا صعاتيو كتزارب كلها سبات نقالاتكا قدم مردኦም دمصخا من مخان كاي نغروميو ازي بزعبات تزاربو زلخا قالات طراي يكونن انتاي دا بزعبانتهم قالات بخمي تبلوم زملكاتيو حيال دمصي نتعذب تخمست كبر خأززن تقبار كتبابعن يخئليو اتصبق زينا نايز دما ازختان صزلكا دأمبر حزقايا ختولد زلكا نگر زي مخانيو زبزحو سبات بزعبات خزاربو زلوم تحستو دأمبر بزعبا دمصوم بزو حاسيبو ما يفلطون يوم بخامز دما اقبابا بهالا فرق نايت ملأخت مخاني يرسعوه اب عالم اتزحيل اتحساس باخلو وكا يخئليو انتخونه بطحوت دخومن هوخن دمص انت قريب كايو وصيتي يفوكسيو بخال مداي دما غزيو زحلو دوتا مالت باوز رأس متئمان زمولو قنان رقيق ناي دمص مقيارن تطقيمكا تقربو ترى ملأختي ناب حدا زي رسع نجر كقيرو زخيليو امو اتحيال زبهال دمصخه كمي زبلئيو هدو گندما رغوصيو حيال گندما بحيل زي تسجددئيو هرمتن علامان حلي وحزو زغصليو معاس قسيبل معاس يقلطف معاس كملؤ بملؤ دو يبل زفلطيو ام مستراخب بمدب زغبر سقتا حدا خابتم تحت قمت زوهابم اقباباتيو انتخونه بمدب زغبر دوتا ادهبو زفطريو قالاتكا اب سمعتن خسرصو زغبريو سبات زياده دليوم بنقحات كم زكاتاتولو زغبريو قانا دما كالئ توسخ مسارحي نسمعيت ادهبون تكورنتن زغلصيو موقانا سبات وحسنت كم سمعهم زغبريو عتب قانا دما ادهبو زطلبيو هنطي قانا باهغ زبرابريو سلازي ملأخت خامس قانا خان خسمامع كتمهار عليكا نحاده اقداس نجر بتران هوخن دمصي توصايو مسغانا بتحط قانا ايتم محلالف سبات نملأختخا بأبها هلها نخردو قبر سوقمخا يقدسيو ربوشات أمرو أبزربه وخاتيوم رأسا متأمان جن أبقو تصريات نبر سلازي كأسبل ننفسك كف حساب تنفاس هبو سمعتي كردو خا عدلهاب سوط ما قبابك أراربا نسبات بزعبا قالات كاتراي زي كونس حلافنتاو مخان كازنقريو كالي كتقدسلو زلكا متأن دمصخايو بلؤم دمصي انت تزاربكا كتطفيخا بعاوتا انت تزاربكا كتعبلو ليخا سلازي بخونتاو مقيار تزارب نحاده اقداس نطبن مقلاح دمصخا ابرخ ادهبو سبات ناب نبور نمملاس دمصخا اقدل كمزن تغيركا دما قصالي ادهبو زرغاغص هرمت كتفطريخا نصارقال اقداس نغريو قالات شفافين كام حلاف نهلاويخا زداخميو بنصر مزراب تلامد زيادة بنصارن تتزاربكا زيادة بعتبنت كترأك تجمريخا دمصخا مسارحيو مست قملو زيادة زبلح كم زخون خالق مسارحي دمصخا قد حيو دقيم كاسم عيو استغاخل اما حيش دهرق زي دمص تراي زي كونه حيل نصرنتن علامان زم حلالف دمصخ الوكايو مقنياتو ام وداتا مستراخم مالت كتسمع مخال تراي زي كونس كردوخا مخاليو سلازي حيال دمص قالات تراي زوص زي كونس نتوم قالات هيوت كم زهلوم زغبريو شمونته زذكرو زانتاتات نجر حاكي نجر زانتاي امن ستاستيكاو حبريتا
ኣሃዛዊ መግለጽን ስነ መጎትን መዓልታዊ ክትነግር ትኽእል ኢኻ እንተኾነ ሰባት ንመብዛሕቱ ኣይዝክርዎን እዮም ክዝክርዎ ዝኽእሉ ነቲ ዛንታ ነቲ ቃልሲ ነቲ ፍሉይ ርኽበት ነቲ ስምዒት እዮም ዛንታ ማለት ሰባት ንዓለም ከመይ ይርድእዋ ምስ ዝብለት ዝተኣሳሰረ እዩ ብኸምዚ ድማ የተኣሳስሩና ይምህሩናን ሓሳባት የመሓላልፉልናን እንተኾነ ኣብ መወዳእታ ኣብ መስተራኽብ ሓያል ክትከውን ተደሊኻ ሓያል ኣዘንታዊ ክትከውን ኣለካ እዚ ማለት ግን ውሃ ዘበለን ኣበር ዘይብልካን ክትከውን ኣለካ ማለት ኣይኮነን እዚ ማለት ንመልእኽትኻ ሰባት ክሰምዖ ብዝኽእሉ ዘይኮነስ ክስምዖም ብዝኽእል ምጥማር ማለት እዩ ምክንያቱ ሰባት ንሓቂ ጥራይ መሰረት ገይሮም ዝንቀሳቐስሉ ኣጋጣሚ ኣዝዩ ሳሕቲ እዩ ንልቦም ዝትንክፍ ነገር እንተረኺቦም እዮም ዝንቀሳቐሱ ነዚ ዝገብር ድማ ካብ ዛንታ ንላዕሊ ዋላ ሓደ ነገር የልቦን እስከ ኣብ ህይወትካ ዝኾነ ጦብላሕታት ዝፈጠረልካ መዳሪ ወይ ምራሕ ይሕሰብ ገዛእ ርእስኻ ኣብቲ ዝንገር ዘሎ ዛንታ ንኽትርእያ ዝገብሩኻ ዛንታታት ምኽንያቱ ሓያላት ዛንታታት ከምኡ እዮም ዝገብሩ ከምዚኦም ዓይነት ዛንታታት ሙርኡያት ዛንታታት ዘይኮኑስ ንሰባት እቲ ዝሓሸ ተኽእሎ ዘርእዩ ዛንታታት እዮም ብንእሽቶ ጀምር ጽቡቕ ዛንታ ንምንጋር ህይወት ክቕይር ብዝኽእል ክትጅምር ኣለካ ማለት ኣይኮነን ሓደ ቀሊል ተመክሮ ሓደ ሰዓርካዮ ብድሆ ወይ እውን ሓደ ኣገዳሲ ነገር ዝተምሃርካሉ ህሞት ክኸውን ይኽእል እዩ እዚኦም ጽቡቓት ዛንታታት እዮም እቲ ዘገድስ ግን ሓቂ ምስ ህይወት ተኣሳሰረን ናብ ቁም ነገር ዝመርሕን ክኸውን ኣለዎ ነፍሲ ወከፍ ዛንታ ቅርጺ ኣገባብ ቃልስን መፍትሕን ክህልዎ ኣለዎ እዚ እቲ ዋሕዚ ዝበሃል እዩ እዚ ሰባት ንጡፋት ኮይኖም ንኽቕጽሉ ዝገብር እዩ ካልእ ወሳኒ ባእታ ግዜ እዩ ነዊሕ ዛንታ ክትነግር ኣየድልየካን እዩ ከም ሓቂ ሓፂርን ብሉፅን ዛንታ ኩሉ ግዜ እቲ ዝበለጸ እዩ ቁም ነገር ዘለዎ ዛንታ ንገር ቀጻልነት ኣረጋግጽ እዚ ረምታ እዚ መልእኽትኻ ብህይወት ንኽቕጽልን ሰማዕትኻ ብጽሞና ንኽከታተሉኻን ዝገብር እዩ ንጹር ስእሊ ንምሃብ ንጹር ዝርዝራት ተጠቐም ዝያዳ ብዙሓት ሰባት ዝረኣኻዮ ዝረኣዮም ዝስምዓካ ዝስምዖም እንተኾይኖም ዝያዳ ምሳኻ ምትእሳር ይህልዎም ነቲ ክፍሊ ነቲ ስምዒት ነቶም ተሳተፍቲ ግለጾም ልዕሊ ኩሉ ድማ ብትኩርነት ቀጽል ብዘየድልዩ ናይ ዛንታ ለውጥታት ንሰማዒኻ ይትኽሰር እቲ ዛንታ ነቲ መልእኽቲ ብልክዕ ክሕልፍ ኣለዎ ዛንታታት ሓቂ ክኾኑ ኣለዎም ሰባት ንናይ ሓሶት ወይ ዝተጋነኑ ዛንታታት ካብ ርሑቕ ክፈልጥዎም ይኽእሉ እዮም መጀመርታ መልእኽትኻ ንኽበጽሖም ደኣ እምበር ንኽትምስጦም ኣይትፅዓር ንሰባት ድማ ካብ ሓቂ ንላዕሊ ክበጽሖም ዝኽእል ነገር የለን ሓቀኛ ህሞት ውድቀት ኣስተምህሮ ነጥበ መቐይሮ እንተካፊልካዮም ምሳኻ ዘለዎም ምትእሳር ዝያዳ ክዓቢ እዩ ሰባት ምሳኻ ዘለዎም ምትእሳር እንተዓብዩ ይኣምኑኻዮም እንተኣሚኖምኻ ድማ ይሰምዑኻዮም ስለዚ ዛንታታት ምእካብ ጀምር ኣብ ህይወትካ ገለ ነገር ዝመሃሩኻ ህሞታት ዘክር ከም ዛንታ ምንጋር ተላመዶም ኣጽርዮም ኣብ መወዳእታ ተጠቐመሎም እዚ ድማ ብዛዕባ ገዛእ ርእስኻ ንምዝራብ ዘይኮነስ ንኻልኦት ገለ ጠቓሚ ነገር ንምሕላፍ ኢልካ እትገብሮ ይኹን ምኽንያቱ ኣብ መወዳእታ ሰባት ነቲ ዝበልካዮ ጥራይ ዘይኮነስ ነቲ ብኸመይ ከም ዝስምዖም ጌርካ ኣቕሪብካዮ ዝብል ዝዝክሩ እዮም ሓቀኛ ቁንዓትን ትርጉም ዘለዎምን ዛንታታት ድማ መልእኽትኻ ከም ዘይርሳዕ ዝገብሩ ዛንታታት እዮም ሸዓተ ንግርጭታት ብውሕሉል ኣገባብ እለዮም ኩነታት ጽቡቕ ኣብ ዝኾነሉ ግዜ ዝኾነ ሰብ መስተራኽብ ክፍጽም ይኽእል እዩ እንተኾነ ሓቀኛ ጥበብ መስተራኽብ ኣብ እዋን ጽንኩር ኩነታት ዝግለጹ እዮም ስምዒት ጥርዝብ ዝበጽሓሉ ግዜ ሓሳባት ኣብ ዝጋጨውሉ ግዜ ክርክር ውልቃዊ ኣብ ዝመስሉሉ ግዜ ብዙሓት ሰባት ክዓጽዉኻ ክቁጥዑኻ ወይ እውን ድሒሩ ዘጣዕሶም ነገር ክዛረቡኻ ይኽእሉ እዮም ይኹን ደኣ እምበር ንፉዑን ክኢላን መስተራኽብ ክትከውን ተደሊኻ ግርጭታት ብኸመይ ክትሓዙ ከም ዘለዎም ምምሃር ከድልየካ እዩ እዚ ድማ ብጎነፅ ወይ ዕሽሽ ብምባል ዘይኮነስ ብህድኣት ንጹርነትን ውሕልነትን እዩ ግርጭት ማለት ባእሲ ማለት ኣይኮነን ብጽቡቕ እንተተኣልዩ ከም ድንድል ኮይኑ ከገልግል ይኽእል እዩ ናብ ምርድዳእን ሓያል ዝምድናን ክመርሕ ይኽእል እዩ እንተኾነ እዚ ብምልኡ ኣብታ ህሞት እቲኣ ብኸመይ ትሕዞ ኣብ ዝብል ዝምርኮስ እዩ
ስምዒታዊ ግብረ መልሲ ዲኻ ትህብ ወይስ ግቡእ መልሲ? ነቲ ኽትዕ ክትዕወተሉ ዲኻ ትደሊ ወይስ ነቲ ካልእ ወገን ከተረድእ ኢኻ ትደሊ? ቀዳማይ ሕጊ እተሓሓዛ ግርጭት እዚ እዩ። ተረጋጋ። ስምዒትካ ክዝውረካ እንተፈቒድካ ስነ ሞጎት ብመስኮት እያ ትወፅእ። ብቕፅበት ክትዛረብ ትኽእል ኢኻ። ድምፅኻ ከተስምዕ ትኽእል ኢኻ። ሓንሳብ ምስ ወፀ ድማ ክትመልሶ ይትኽእልን ኢኻ። ስለዚ ቅድሚ ምዝራብካ ኣተንፍስ። ሚዛንካ ሓሉ። ዕላማኻ ክስዕር ዘይኮነስ ቃናኻ ቁመናኻን ፀዓትካን ንምርኣይ ምዃኑ ንገዛእ ርስኻ ዘኻኸራ። ኣብቲ ርስን ህሞት ድማ እዚኦም ካብ ቃላት ንላዕሊ ብዓውታ ዝዛረቡ ምዃኖም ዘክር። ቀፂልካ ክትገብሮ ዘለካ ነገር ምስማዕ እዩ። ክትሰምዕ ክትክእል ኣለካ። መዓስዩ ዝዛረብ ኢሉ ተሃንጥዩ ተራኡ ዝፅበ ሰብ ኣይትኹን። እቲ ካልእ ሰብ ካበይ ከም ዝመፀ ክትርድኦ ፈትን። ሕቶታት ሕተት ነፅር። ዋላ እውን ተዘይተሰማማዕካሉ ነቲ ንኽትርድኦም ትወስዶ ግዜ ንኣተሓሳስቦኦም ክቕይር ይኽእል እዩ። እዚ ድማ ኣብ ክንዲ ናይ ክትዕ ናይ ልዝብ መድረኽ ክፈጥር ዝኽእል እዩ። ስለዚ ብንጹርነትን ብህድኣትን ተዛረብ። ሓሳባትካ ብቕንዕናን ብኣኽብሮትን ግለጽ። ንኻልኦት ምውቃሳ ወግድ። ኣብ ክንዲ ኣጻብዕትኻ ናብ ካልኦት ተመልክት። ኣነ ዝስምዓኒ ዘሎ፣ ኣነ ደልየዮ ዘለኹ ዝብሉ ቃላት ተጠቐም። ኣብ ክንዲ ክሲ መግለጽ እንተ ተጠቒምካ ኣብ ክንዲ ርእሰ ምክልኻል ንምትሕባር ትዕድም ኣለኻ ማለት እዩ። ዝርብ እንዳረሰነ እትኸይዱ ሸለሊልካ ምሕላፍን ድሓር ተመሊስካ ከተረድእ ምኽኣልን እቲ ዝሓሸ እዩ። ሓደ ሓደ ግዜ ብኽልቲኡ ወገን ህድእ ምባልን ደጊምካ ንጹህ ኣተሓሳስባ ሒዝካ ምምጻእን የድሊ እዩ። ዕረፍቲ ምውሳድ ድኽመት ዘይኮነስ ልቦና እዩ። ነፍሲ ወከፍ ዘይምስማዕ ብናትካ ዓወት ጥራይ ክዛዘም ከም ዘይብሉ ምስትውዓል ድማ የድሊ እዩ። ሓደ ሓደ ግዜ ብስለት ማለት ዝምድናታት ንምዕቃብ ቁኑዕ ናይ ምዃን ባህግኻ ምስዋዕ ማለት እዩ። ከምኡ ብምግባርካ ድማ ትኸስር ዘይኮንካ ትመርሕ ኢኻ። ምኽንያቱ ሰባት ኣብቲ ሕማቕ እዋን ጽቡቕ ክስምዖም ብምግባርካ ክዝክሩኻ እዮም። ኣብ እዋን ጸቕጢ ህዱእን ትሑትን ኮንካ እንተቐጺልካ ተኣማንነትካ ይብርኽ እዩ። ንግርጭት ብውሕሉል ኣገባብ ምእላይ እምበኣር ሳሕቲ ዝርአ ጥበብ እዩ። ብዙሓት ሰባት ድማ ሸለል ዝብልዎ ወይ ብጉጉይ ኣገባብ ዝሕዝዎ እዩ። ነዚ እንተመሊኽካ ግን ሰባት ኣብ ሕማቕ ግዜ ዝደልዩኻ ሰብ ክትከውን ኢኻ። ኩነታት ኣብ ዝኸብደሉ ክፍሊ ሰባት ዝደልዩኻ ሰብ ክትከውን ኢኻ። እዚ ድማ ዓው ትብል ስለ ዝኾንካ ዘይኮነስ ሚዛናዊ ኣተሓሳስባ ስለ ዘለካ እዩ። ስለዚ ኣብ መጻኢ ሽግር ኣብ ዘጋጥመሉ ግዜ ክትፈርሖ ዘይኮነስ ከም ናይ ዕብየት ዕድል ጌርካ ረኣዮ። ብህድኣት ናይ ምምራሕ ዕድል፣ ዋላ እውን ኣብ ግዜ ሽግር ብምሉእ ሓይልኻ መስተራኽብ ናይ ምፍጻም ዕድል። ዓሰርተ ተለማመድ፣ ገምግም፣ ዕበ። ኣብ ሓደ ለይቲ ንፉዕ ክኢላ መስተራኽብ ዝኾነ የለን። እቲ ምስጢር ኣብ ብልሒ ዘይኮነስ ኣብ ምድግጋም እዩ። ኣብ መስተጋብርና ኣድህቦ ምግባር፣ ካብኦም ምምሃር፣ ነፍሲ ወከፍ መዓልቲ ንእሽቶ ምምሕያሽ ምግባር ማለት እዩ። መስተራኽብ ሒዝካዮ ትውለድ ህያብ ኣይኮነን፣ እትሃንጾ ጥበብ እዩ። ከም ኩሉ ዓይነት ጥበብ ድማ ብልምምድ ገምጋምን ንዕብየት ዘለካ ተወፋይነትን ዝሰሓል እዩ። መስተራኽብ ንምልማድ ፍሉይ መድረኽ የድልየካን እዩ። ነፍሲ ወከፍ ዝርብ ናይ ስልጠና ባይታኻ እዩ። ነፍሲ ወከፍ ርክብ፣ ነፍሲ ወከፍ ጻውዒት ቴሌፎን፣ ነፍሲ ወከፍ ዝተዛረብካሉ ወይ ዝሰማዕካሉ ህሞት ናይ ምምሕያሽ ዕድል እዩ። ሰባት ንቓላትካ ከመይ ይምልሱልካ ዝተውዕል፣ ንኣካላዊ ቋንቋኦም ተዓዘቦ፣ ንናይ ገዛእ ርእስኻ ቃናን ከይድን ኣድህቦ ሃቦ። ብፍጥነት ዲኻ ትዛረብ ዘለኻ? ብዕምቆት ዲኻ ትሰምዕ ዘለኻ? ቃላትካ ንጹራት ድዮም ወይስ ዓጀውጀው ኢኻ ትብል ዘለኻ? እዞም ኩሎም ንኣሽቱ ትዕዝብትታት ድሕሪ ግዜ ዓብዪ ምምሕያሽ ዝፈጥሩ እዮም። ድሕሪ ኣገዳሲ ዝርርብ ንገምጋም ዝኸውን ግዜ ይሃሉኻ። እንታይ ጽቡቕ ነይሩ? እንታይ እዩ ዝሓይሽ ነይሩ? ርጉእ ዶ ነርካ? ጽቡቕ ርክብ ዶ ጌርካ? እቲ ብልክዕ ትብሎ ዝደለኻዮ ዶ ኢልካዮ? ዝበዝሑ ሰባት ነዚ ኣይገብርዎን እዮም። ካብ ሓደ ህሞት ናብቲ ካልእ ህሞት ብዘይ ገምጋም ይሰግሩ። እንተኾነ እቲ ሓቀኛ ዕብየት ብምግምጋም ህይወት ዘርእ። ንመስተራኽብካ ብቕንዕና ክትግምግሞ እንተጀሚርካ ክትክተሎ ዘለካ ኣገባብ ኣፍልጦ ሂብካ ኣለኻ ማለት እዩ። ነዞም ኣገባብ ሓንሳብ ምስ ረኣኻዮም ድማ ክትቅይሮም ትኽእል ኢኻ።
ካለ አገዳስ መሳርሒ መልስ ዕንጋለ እዩ ንእተኣምኖም ሰባት በሃንደበት ሕተቶም ክትግረም ትኽእል ኢኻ ምናልባት ከይተረዳእካ ከተቋርጽ ትኽእል ኢኻ ምናልባት ብዛዕባ ሓደ አገዳስ ነገር እንዳተዛረብካ ከለኻ ድምጽኻ ክጠፍእ ይኽእል እዩ እዞም ጸለምቲ ነጥብታት ንኽትቅበሎም ክፉት ልቢ ንኽትሓትት ድማ ትሕትና እንተሃሊካ ጥራዮም ክዕረዩ ዝኽእሉ ክትዛረብ ጥራይ ዘይኮነስ ክትሰምዕ ህላዌኻ ክትረጋገጽ ሓጺር ደውታ ክትገብርን ምቁጻር ድምፂ ክትላመድን ኣለካ ዕላማኻ ፍጹምነት ዘይኮነስ ዕብየት ክኸውን ዘለዎ ድሕሪ ግዜ ዝርብ ቀሊል ምዃኑ ከተስተውዕል ክትጅምር ኢኻ ሰባት ብዝበለጸ ክምልሱልካ ክጅምሩ እዮም ኣገላልጻኻ ዝያዳ ባህርያውን ሓያልን ክኸውን እዩ ምስ ነፍሲ ወከፍ ዓወት ድማ ርእሰ ምትእማንካ ክዓቢ እዩ ንገዛእ ርስኻ በድሃያ ኣብ ሓደ ሓደ ብስቕታ ክትሓልፎም ትኽእል ኩነታት ክትዛረብ ፈትን ነቲ ልዝብ ክትመርሖ ከም ትኽእል ወለንታ ርኢ ብምሉእ ፀዓትካ ገዛእ ርስኻ ለሊ ኣብ ውሽጥኻ ካብ እትሕዞ ሓደ ዛንታ ንገር ከምዚ ብምግባር ደረጃ ብደረጃ ውሑስ ቦታኻ ኣስፍሕ ስግግር ኣብዚ ዝፍጠር ብሓሳብ ዘይኮነስ ብተግባር ሕጂ ቴክኒካዊ ኣገባባት ተማሂርካ ኣለኻ ምስማዕ ኣካላዊ ቋንቋ ቁፅፅር ድምፂ ዛንታ ምንጋርን ስምዒታዊ ንቕሓትን እንተኾነ ብዘይ ልምምድ ዋላ ሓደ ኣገዳስነት የብሎምን ስለዚ ሕጂ ክትግብረሉ ዘለካ ግዜ እዩ ሓደ ግዜ ወይ ክልተ ግዜ ዘይኮነስ መዓልታዊ ምኽንያቱ እቲ ጽቡቕ መስተራኽብ ዘለዎ ሰብ ዝያዳ ጽልዋ ዝያዳ ዕድላትን ሓያል ዝምድናን ኣለዎ ስለዚ ካብቲ ትማሊ ዝነበርካዮ ንእሽቶ ምምሕያሽ ንምርኣይ ቀጻሊ ንኽትዓቢ ቀጻሊ ንኽትምሃር ቀጻሊ ንኸተርኢ መብፅዓ ይሃልኻ ምኽንያቱ ክኢላታት መስተራኽብ ሒዞሞ ዝተወልዱ ይኮኑን ብቐጻሊ ጻዕሪ ብቑኑዕ ገምጋምን ዓሚቕ ርክብ ንምግባርን ድልየት ብምርኣይን ዝተሰርሑ እዮም ህንጸትካ ቐጽሎ ልምምድካ ቐጽሎ ኣብ መወዳእታ ድማ ቃላት ትርጉም ጥራይ ዘይኮነስ ሓይሊ ዘለዎም ኮይኖም ክትረኽቦም ኢኻ ኣብ ህይወትካ ኩሉ ነገር በቲ ዘለካ ናይ መስተራኽብ ዓቕሚ ጽሎ እዩ ዝምድናታትካ ሞያኻ ርእሰ ምትእማንካ ናይ ምምራሕ ዓቕምኻ ኩሎም ንዕብየቶም ይኹን ንውድቀቶም ኣብቲ ገዛእ ርእስኻ ከመይ ትገልጾ ዝብል ዝምርኮስ እዮም እቲ ሓቂ ድማ ብዙሓት ሰባት ነዚ እንኮ ጥበብ ብዘይ ምምላኾም ክኾንዎ ዝግብኦም ዘይምዃኖም ዘየስተውዕሉ ምዃኖም እዩ ይዛረቡ ሰምዖም የለን ይዛረቡ መልእኽቶም ብግቡእ ኣየመሓላልፉን እቲ ኣብ መንጎ ንሳቶም ዝብልዎን ካልኦት ዝቕበልዎን ዘሎ ሃጓፍ ድማ ኣብዚ እዩ ዝነብር ስለዚ ነዚ ሃጓፍ እዚ ክዓብሱ ዝኽእሉ 10 ኣስተምህሮታት ርኢኻ ኣለኻ ምስማዕ ከመይ ገይሩ ምትእማን ከም ዝፈጥር ንጹርነት ከመይ ገይሩ ርእሰ ምትእማን ከም ዝሃንጽ ኣካላዊ ቋንቋኻ ቅድሚ ቃላትካ ከመይ ገይሩ ከም ዝዛረብ ተማሂርካ ኣለኻ ስምዒታዊ ንቕሓት ከመይ ገይሩ ንርክብ ከም ዘማእዝኖ መመላእታ ቃላት ከመይ ገይሮም ንመልእኽትኻ ከም ዘድክምዎ ንሰማዕትኻ ምልላይ ወይ ምፍላጥ ከመይ ገይሩ ኣድህቦኦም ከም ትረክብ ከም ዝገብረካ ርኢኻ ኣለኻ በዚ መሰረት ድማ መፍትሒ ሓይሊ ድምፂ ኣብ ኢድካ ጨቢጥካ ኣለኻ ጽልዋ ኣነጋግራ ዛንታ ሓይሊ ኣተኣላልያ ግርጭት ብውሕሉል ኣገባብን ኣድላይነት ልምምድ ኣብ ነፍሲ ወከፍን መዓልትን እዚኦም ንኣሽቱ ሓበሬታታት ዘይኮኑስ ኣገደስቲ መሳርሒታት እዮም እንተተጠቒምካሎም ህይወትካ ክቕይሩ ብሉጻት ርክባት ኣኼባታት ክትመርሕ ኢኻ ዓሚቕ ዝርርብ ከተካይድ ኢኻ ሓያል ጦብላሕታ ክትፈጥር ኢኻ ልዕሊ ኩሉ ድማ ሓቀኛ ጽኑዑን ሙሉእ ክብሪ ዘለዎን ዝምድና ክትሃንጽ ኢኻ እንተኾነ ኣስተውዕል እዚ ናይ መወዳእታ ሕንጻጽ ኣይኮነን እንታይ ደኣ መበገሲ ነጥቢ እዩ መስተራኽብ ብሓደ ግዜ ትጭቡጦ ዓወት ኣይኮነን ናይ ዕድመ ልክዕ ዕዮ እዩ ዝያዳ እንተተግቢርካዮ ዝያዳ ዘግዝመካ እዩ ፍጹም ክትከውን ናይ ግድን ኣይኮነን ብመደብ ዝጓዓዝ ሰብ ክትከውን ጥራይ ዘድልየካ ነፍሲ ወከፍ ካብ ንምቁራጽ ንምስማዕ ዝመረጽካሉ ግዜ ነፍሲ ወከፍ ካብ ንምጉርምራም ንንጹርነት ዝመረጽካሉ ግዜ ነፍሲ ወከፍ ኣብ ክንዲ በዓውታ ብርግኣት ክትዛረብ ዝመረጽካሉ ግዜ ዓለም እተኽብሮ ድምፂ ኢኻ ተሃንጽ ዘለኻ ስለዚ ነቲ ኣብ ዝተምሃርካዮ ኣብ ገዛኻ ኣብ ናይ ስራሕ ቦታኻ ምስ ኣዕሩኽትኻ ምስ ዘይትፈልጦም ሰባት ኣብ ተግባር ኣውዕሎ ቃላትካ ኣገደስቲ ምዃኖም ኣሚንካ ተዛረብ ምኽንያቱ የገድሱ እዮም ከም ሓደ ንመስተራኽብ ዋጋ ዝህብ ሰብ ርክብ ፈጽም ምኽንያቱ
كمزي سحتي زقاتم جزار اسخا عو بزبل رأس متأمان زي كونس أبسقطاب زقول على رأس متأمان هنتسا عالم عو زبل دمس زي كونس بلوص دمس إزد ليازلو بعلامات زاربو بلب السمعون بمدب زراخبون سبات يوم زد لي وازلو كمزي كتكون سعر انتاي كم زقات تعذب دمس اخا حيل خايو بقبوء تتقملو بسرات ننببت مصحف بإنجليزኛ ዝተጻሕፈት ድምጽ ተጋደልቲ ደቂ ኣንስትዮ ኤርትራ ትብል መጽሓፍ ብጸሓፊት ጸጋ ዓለም ወልደ ማርያም ዝተጻሕፈት መጽሓፍ ብፍላይ ነቶም ኣብ ስደት ዝዓብዩ ዘለዉ መንእስያት ምስ ታሪኽ ናይ ኣዴታቶምን ዓባየታቶምን ንምፍላጥ ከምኡውን ጅግንነት ኤርትራውያን ደቂ ኣንስትዮ ምስ ዓለም ንምልላይ ዝዓለመት እያ ትብል እዛ መጽሓፍ ንዒስራ ዝኾና ደቂ ኣንስትዮ ቃለ መሕትት ብምግባር ታሪኽ ህይወተን بعلن بقالن زبلقو تمكرأن تجلس مصحفيا نمللاي كاب بشحن شعات مئتين سوسان حموشتن استسلفت جمعة عمر أب كبد تسألقي وشت أو سرع زكايدتن زت أسرتن أب بابا عتاي أب تحت عد مخلا أب إيد تسألقي أما أسرت زعتوت جنة برهانن نشدش تور حقتا قلقل دك أن سرحان قريفا كاب كندا نميدا زعتوت عباي حفتنان عدينان مولوبينه كابورت السودان أبنؤس عدمي أستسلفت عرفات عمرن نسنة طبب بفلايكا نايكونا ما باهلي مس علم زلاليت دهب فاتينغا بحافشقو بعدمن أشتون عبيتن تقادلتي تقادلو حرنتن هزباو جنبارن نبزو حنتنا التنصبارق مصحفيا إذا مصحف قدمنا بقال سمت انبارن بخمي هاجراو سمعيت كم زحادرن تثبيتات حبرتسب زقات أمن تقاوموتاتن بدهوتاتن بخفيل تزنتو مصحفيا بعبيوخا زندق أنستيو اتا نقسنتنن قلون عين بركن زغفل على حجر بفتحي كتم محدر جينا كاب قالسي عرفان بستفلالي من قدي يك على سالوا تاريخ تقادل تدق أنستيو إيرترا جينا يتتنكفنمو إذا مصحف تاريخا كتصحفا كم تبابعيت كتكون نتسفو إذا مصحف نتناس ماتن أم مزاقبت زي أتوا استرسع دك أنستيو جناف فقدو آخرانن قوبوتاتن هيوتن زوفيا نتن بتأبنجان صنعاتن تقاديلن بهيوت زترفا جنك استرسع إذا مصحف نعخات كنيا تبعاتكن أي ترسعن قال سخن نخنتي نبرن ات تاريخ ولا بشمتن زنتو أنت تتصحفه تاريخنا كلنا مخانو زي مزنقع أمور داتانا إذا مصحف شيات نام محبر رديئتن محداسن إيرترا مالت Eritrean Relief and Rehab Association أتاو خونيو إذا محبر رديئت أب كاليفورنيا كم ناي قبرسنا استمسرتت كوينا أب استفرالي كورنعات علم جنفر زلوا محبريا علاماتات محبر نتوم رداء زي بلوم سدتنياتات إيرتراويان حاجز مبركاتيو إتا مصحف أبتاني قبر سناي ويب سايت مالت eritreanreliefandrehab.org كتعدقوا كم تخلو نحبر نتوم أب كبابي لوس أنجلس تقمتو ممرقتا مصحف نقدام 26 سنة كل التشحن 26 أب كاليفورنيا تداليو كمزلو كاب ساعات كلتن فرقان دحر قطري كساب 5 فرقان دحر قطري كهليو مسانا كتساتفو بخبر نعدم بدحان مصو